ወላኢ ኣጸቢቕካዮ ክትነብሮ ዘለካ ናብራ ኣብ ዓድኻን ኣብ ገዛኻን። እወ። እሱ እዩ ገነትካ ማለት እዩ። ኣብኡ ንምብጻሕ፣ ሕጂ ኣብኡ ንምብጻሕ እንዲና ንዛረብ ዘለና። ስደት ሲ ይብለካ፣ ስደት መተካእታ ናቱ የብሉን። ከም ብሓድሽ ንኻልእ ሕብረተሰብ ፈሊጥካ፣ ወላ ጥዑም ሕብረተሰብ ይኹን፣ ንዕኡ ፈሊጥካ፣ ምስኡ ተወሃሂድካ፣ ብዙሕ ነገራት ካብኡ ይጎድለኒ ኢልካ ክትሓስብ ከም ብሓድሽ ትስራሕ ኣለኻ ማለት እዩ። ልክዕ እዩ፣ ክሓልፈልካ ትደሊ፣ ናብራኻ ክመሓየሽ ትደሊ፣ ዓበይቲ ጀራዲን ክትገብር ትደሊ፣ ገለ ክትገብር። ግን ህይወት፣ ናትካ ህይወት ምስ ንዓኻ ዝመስል እዩ። ንዓኻ ዝመስል ድማ ወዲ ሃገርካ፣ ሕብረተሰብካ ዝፈልጥ፣ ዝብጽሓካ ዓዲ ስለ ዝኾነ፣ እዚ ማለት ኣብ ክውንነት ተመርኮሰ እዩ። ምኽንያቱ እዚ ክቀያይሮ ዝኽእል ሰብ የለን። ምናልባት ሓሳብ ንሓሳብ ክመጻጻእ ሰብ ይኽእል። ዘረባ ሓድሽ እውን እናመጠጥካ እናመጠጥካ ኣብ ውሽጡ ብዙሕ ነገር ክትፈልጠሉ ስለ ትኽእል። ግን ኣብቲ ንሕና ዝበጻሕናሉ ደረጃ ወዲ ሰብ ክርህዎን ክጥዕሞን ማለት ቃል ብቓል ጥራይ እንጀራ ክረክብ ዘይኮነ፣ ኣብ ከባቢኡ ኣብ ንዕኡ ዝመስሉ፣ ኣብ ዝቕበልዎ ተቐባልነት ዘለዎ ንኽነብር፣ ንዕኡ እውን ጥጡሕ ናብራን ስነ ልቦናዊ ሓጎስ ክስምዖ ዝኽእል ኣብ ከባቢኡን ኣብ ቦትኡን ኣብ ንዕኡ ዝመስሉ ስለ ዝኾነ፣ ዓድኻ ክብረትካ፣ ቦታኻ፣ ካብ መዓርን ጠስምን እናተሰከፍካ ትበልዖ፣ ኣብ ዓድኻ ትበልዖ ጉዕ በርበረ ምስ ባኒ ዓሳ ኮይኑ ክስምዓካ ክኽእል ኣለዎ። ምኽንያቱ ንሱ ምሉእ ደስታ ዘለዎ፣ ከም ዓድኻ ዝመሰሎ ንዝኾነ ሰብ፣ ጥራይ ንኤርትራዊ፣ ጥራይ ንኢትዮጵያ፣ ንዝኾነ ሰብ ኣብ ዓለም ዘሎ ከባቢኡ እዩ ማለት ክብረቱ። እዚ ሱዳን፣ ኤርትራ፣ ኢትዮጵያ፣ ኣብዚ ከባቢታት ዘሎ ህዝቢ ገለ ድሕሪ ሓሚምካ ጎረቤት ኮይኑ፣ ጎረቤትሲ ካብ ርሑቕ ሓውካስ ጎረቤትካ ጥዕም። ቀረባ ጎረቤትካ ይጥዕም ዝበሃል ባህሊ ኣብዚ ከባቢ ስለ ዝኾነ፣ ኣረጊት ሰብኣይ ወደቐ እንድሕር፣ ወላ ድምፁ እንድሕር ተሳኢኑ ገዝኡ ከይዶም ይኹሕኩሕዎ። እዚ ካብ ሕልና ተመርኩሰ ሕጊ ኣይኮነን እዚ። ኳሕ፣ ኳሕ፣ ኳሕ። መን? ኣቦይ እከለ፣ እንታይ ደኣ ኮንኩም ደኣ ዘይረኣናኩም? ደሓን እየ ቁሩብ ሕቖይሲ ሒዛሃኒ፣ ውላድ ዘይብሉ ንምሳሌ። ሕቖይ ሒዛሃኒ ገለ ምትሳእ ሲኢነ፣ ወይ በሉ ከስወስ ክቐሰ ኢልኩም ገለ ኢልካ ቡን የፍልሓሉ። ወይ እንታይ ደኣ እሞ ክንገብረልኩም ኢና፣ ዓቕምና ክንገብረልኩም። ሕጂ ከምዚታት ከኣ ጎድለካ። ኣብ ኤሮጳ፣ ኣብ ኤሮጳ ጠዋሊ እንዳ ሓኪም እዮም ዝወስዱ። ዋ ሓኪም ይኹን ሓኪም ከኣ ዝገብረለ ደሞዝ ዝደልዩ እዩ። ኣብዚ ገለ ገለ ክጎድለና ይኽእል፣ ምናልባት ከም ሳልሳይ ዓለም ከምዚ ናይ ኤውሮጳ ተማልአ ነገር ክህልወና ኣይክእልን። ምኽንያቱ ኤውሮጳውያን ከመይ ጌርካ ሰሪዕካ ካብተን ናእሽቱ ሃገራት ቀረብ ንህዝብኻ ምቕራብ ከምኡ ክእለት ኣለዎም። ኣባና ግን ሰብ ክወስደልካ፣ ክበካ እዩ ዝመጽእ። ክበካ መጽእ፣ እወ። ክበካ መጽእ፣ እቲ ደንጉጾ። ሕጂ እዚ ንሳቶም እውን የቕንኦም ይኹን፣ እቶም ቁኑዓት እውን ካብኦም ክህልዉ ይኽእሉ። ምናልባት እዚኣቶምሲ ከምዚ ብሓንሳእ ኮይንካ ምብላዕ ሕጂ። ኤውሮጳውያን ግን ወዲ በት ይበልዕ፣ ንሱ በት ዝበልዕ። እቲ ኣብ መንጎ ውሉድን ወላድንሲ ነገራዊ ኣሎ። ነገራዊ ማለት ቁጠባዊ ማለት እዩ። በልጹና እንድዮም ንሳቶም ከዓ፣ ኣይበልጹናን ክትብል ኣይትኽእልን። ጠለብካሲ ባዕልኻ ኢኻ ተምጽኦ። እቲ ጠለብ ናካ ብጻዕርን ብብድሆን ተጻዒርካ ተምጽኦ ኢኻ። ብዙሕ ጸገማት ከም ዝጸንሓካ ኣብ መንገዲ ምፍላጥ፣ ናይ እዚ ምውሳን ገለመለ፣ እዚ ኩሉ፣ እዚ መስርሕ እዚ፣ ማለት እዚ ትሕዝቶታት እዚ ኣብ ርእሶም ገይሮሞ ስለ ዝኸዱ፣ ትርጉም ናይ ሕልፈት ናብራ ናይ ምምሕያሽ ካባና ቁሩብ ሶም ይበልጹ። ግን ኣብ ሰብኣውነት ጨሪሶም ንዚ ኣፍሪቃ፣ ንዚ ሃገራት ኤስያ፣ ገለ ገለ ሃገራት ኤስያ ምናልባት ኣይንፈልጦን ንኸውን። ካብ በዓል ኣዘርባይጃን፣ ካብ በዓል ጣጃኪስታን፣ ገለ ካብዚ ማእኸላይ ኤስያ ጀሚርካ፣ እዚ በዓል ሚድል ኢስት ዳርጋ ምስ ኣፍሪቃ ተመሳሳሊ እዩ መስለኒ። በለና ቀይሖም ገዲፍካ፣ ናይ ጨጉሮም ምልማሽ ገዲፍካ ምስ ኣፍሪቃ። ስለዚ ሲ እንታይ በሃላ እየ፣ ኩሉ ሻዕ ብገዚ ሕጂ ንዛረቦ ዘለና መጽሓፍቲ ኣንቢብና ኣይኮነን። እዚ ሕጂ እንታይ ንኽብሉ ኢልና ኢና፣ ወይለይ ዘይተምሃሩ እባ ከዓ ፈልጡ እዮም ንኽብሉና ኢልና ኢና። ሕጂ ንምንታይ ፕሮፌሰር ኣይኮነን፣ ንምንታይ ከምኡ ገሊኦም ሕጂ ይብሉ፣ ንምንታይ ኣይተምሃርኩን ይብል። እንታይ ኢኻ እሞ ክትብል? ንምንታይ ምስካ ኣይተምሃርኩን ትብል? ብዙሕ ኣብ ቅድመኻሲ ሕጂ ተዛሪበ ፈሊጠ ማለት እኮ ኣይኮነን። ስለ ዘዕግበኒ ልምዲ ስለ ዝወሰድክዎ ገለ እምበር ተኣምር ዝሰርሑ ብጥቓኻ ትርኢ። ብኡ እኮ ኢኻ ነብስኻሲ ከምዚ ንነብስኻ ምንዓቕ ነውሪ እዩ። ሓንቲ ይገበርኩም ምባል ነውሪ ድዩ? ክትገብር ከ ኣለካ። ገሊኡ እወ፣ ክትገብር ከ ኣይገበርኩን ንኸይትብል። እወ፣ ኣነ እኮ ዝብለካ ዘለኹ፣ ኣነ ምናልባት ኣብ ፍረስ ብዙሕ ገይረ፣ ብዙሕ ገይረ ክብል ኣይክእልን እየ። ኣብ ፍረ ማለት ከም በዓል ምልሓም፣ ከም ንሓደ ምጥባቕ፣ ምሳሌ፣ ኖ፣ ኖ፣ ኣብ ዝብለካ ዘለኹ ደኣ፣ ምጥባቕ፣ ከምዚ ገለ፣ ንዕኡስ ከም ተኣምር ከኣ ወስዶ። ንዕኡ ስለ ዝርኢስ፣ ኣነ እንታይ ኣለኒ ይብል። ኣነስ እንታይ ገይረ ይብል። ሕጂ እዚ ንገዛእ እሱ እንታይ ማለት እዩ? ኣስፊሕካ። ኣነ ዝብል ሰብ፣ ኖ፣ ኣነ ገለ ዝብል ሰብ እኳ ብኽፍኣት ኣይኮነን። ኣብ ከባቢኡ ዝኸይድ ዘሎ ይፈልጥ። ካብ ኩሎም ዝበለጸ ዋላ ሓንቲ እኮ ኣይገብርን እዩ። ከምኡ ኮይኑ ይስምዖ። ሕጂ ከምኡ ንምንታይ ምስጋ ነብስኻ ትሒትካ ትሪኣ? ኣይገበርኩን ስለ ትብላ። ንምሳሌ ንበል፣ ሞቶሪኖ ውሪዱ፣ ገለ ውሪዱ፣ ንማኪና ኩሉ ዓራርዩ፣ ገለ መለ ሓጻጺቡ፣ ነዛ ማኪና ናታ ዲፌቶ ሪኡ፣ ለጓጊሙ፣ ኣብ 4 ሰዓት ክበካ ከሎ ክዳኑ ካየርስሕስ እንታይ ትብል? ዳርጋ መልኣኽ እዩ እዚ። ላይክ፣ ኮመንት፣ ሳብስክራይብ ብምግባር ኣተባብዑና። ምርጫኹም ከ እንታይ እዩ? ኣነ ሩቲናዊ ስራሕ ኣለኒ። ንምሳሌ? ከም ምልእኣኽ፣ ምልእኣኽ ኣሳላጢ ኣሳላጢ ዝበሃል፣ ክኸውን፣ ዋላ ሓደ ኣሳላጢ። እዚ ብዙሕ ሓሳብ ዘይብሉ ስራሓት ከምዚ ምሻጥ ምሽ ኣለካ፣ ይኽእሎ እየ ዝብሎ እየ ዝብለካ ዘለኹ። ይኽእሎ እየ ዝብሎ ኣነ ነገራት ኣሎ። ንምሳሌ ፈሪሽካ ገለ ምስዘን ዘለዋኻ ጠባይ ናይ ዲፕሎማሲ ገለ ኣለና። ቅድሚ ሕጂ ሚዛን ጌርካ ኔርካ ምስ? እወ፣ ሚዛን ኣነ ኣብኡ እንድየ ክመጸካ ደልየ። እዚ ሮቲና ከም በዓል ምውልዋል ነውሪ የብሉን። ኮርስ ሮቲናዊ እዩ ማለት እየ። ምስቲ ቃል፣ ምስ በዓል ኤሌክትሪክ ምምዝዛን ንሱ የድልዮ። ዋት ኣሎ፣ ኩሉ ነናቱ ሞያ ዋት ኣሎ። ሕጂ ንዕኡ ካይትሰርሖ ከዓ ዝኽልክለካ ኣሎ። ገሊኦም ሕጂ ምናልባት ኣብዚ ክሰምዑኻ ከለዉ፣ ስለምንታይ ከምኡ ንሓሳብ እናገለጸ ስቁል ኣብ ስራሕ እኮ፣ ነዚኣ ሕጂ መልሳ እንታይ እያ? ፍሪ። ምትጠራጠር ኣይኮነለይን። ንነብስኻ ዘይምትእምማን። ዘይምትእምማን። እዛ ናይ ዘይምትእምማን ኣይስራሕን እያ ውሽጢ። እወ፣ ተሰይራ እያ፣ ከምዚ ቃዕ ኢላ ዘይትልጎም። ኣይወሳንን ኢኻ ማለት እዩ። ኣይወሳንን፣ እወ። ከምዚ ክትሕዘኒ እያ። እቲ ዝሕዛ ዘላ ከይፈተንካያ ገለ። ኖ፣ ኖ። ቮልታ ኣምቤር ኣሎ እንዲሱ። ትጠራጠር፣ ክትሕዘኒ እያ፣ ክተውድቐኒ እያ፣ ክብሉኒ እዮም፣ ክንዕቑኒ እዮም። ገለ ትብል ተኾይንካ። እዚ ጎደሎ ሰብ እዩ። ኖ፣ ኖ፣ እቲ ፍልጠት ንጎደሎ ሰብ ኣይጠቕሞን እዩ። ጎደሎ ኢኻ ማለት እዩ። እዚ ጉድለት እዚ ከም ተውህቦ ጌርካ ክትወስዶ ኣለካ። ንሱ ሕጂ እንታይ ይፈቱ? ዘይሓላፍነታዊ ስራሕ ይፈቱ። ዘይሓላፍነቱ ከም ጫማ ምሻጥ፣ ከም ምልኣኽ፣ በርካ ሓላፍነታዊ። ከም በዓል ገዛ ምዕራይ ግን ክብሉኒ እዮም፣ ካልኣይ ከለምጹኒ እዮም። ጽቡቕ ገይሩ እቲ ቦያ ኣይኮነለይን እዩ። ሕጂ ኣብ ርካሽ ትኸይድ፣ ኣብ ምልኣኽ ትኸይድ። ኣብቲ ጥራይ ትምህርቲ ይኮነን። እዚ ከምዚ ዓይነት ሰብ ግን ምሻለ ዕቤት ኣይምነያን ስለ ዝኾነ እንድዩ ኣብታ ዘለዋ እዩ ዝነብር። እንደግና ኣሎ ንፉዕ። ከመይ ማለት? እዚ ከይብሉኒ፣ ከይኣብሉ ኣይክኽእሎን እየ ዝብል ሰብ፣ ልክዕ ኣብዛ ምሻላ ማሽን ናይ ስፖርት ዝገብሩላ ናይ ጉያ፣ ኣብኣ ኮይኑ ዝጓዓዝ ዘሎ ህይወቱ። እወ፣ ልክዕ ኢኹም። ህይወቱ ግን ሳባ ኮይኑ ኣይመስሎን እዩ። ዝጓዓዛ ዘሎ። ግን ከምኡ ገይሩ ይወስዶን እዩ። ከም ጥዑም ይወስዶ። በርከ ለውጢ ከርኢ ስለ ዘይክእል፣ ሕጂ ለውጢ ክተርኢ ዘይትኽእል ተኾይንካ፣ እቲ ትነብሮ ዘለኻ ህይወትሲ ክስታይ ኣይትውስን ኢኻ፣ ከምዚ ጨኪንካ ገለ መለ ገለ ኣይትጸልኦን ኢኻ፣ ትሕጎሰሉ ኢኻ። ሕጂ ንሳ ክእለት ናይ ገሊኡ፣ ናይ ገሊኡ፣ ናይ ገሊኡ ዝሰነፈ ሕጂ ንሳ ክእለት ኣላ። ካብ ሰነፍኩ፣ ካብ ውሽጠይ ዘሎ ካብ ወረደኒ። እዎ፣ እቲ ኮንፊደንስ ካብ ተሰበረ ውሽጠይሲ እንታይ ኣተወኒ ዋላ እናተዋዘኹ ዘይነብር ዝብል ሰብ ኣሎ። እዚ እውን ስራሕ እኮ እዩ። እዎ፣ እዚ ሓደ ንገዛእ ርእሱ ሓደ ካብኦም ኣነ ክኸውን ይኽእል። ስለ ንሓባብኦ ኢና እምበር፣ ካብ ኩሉ ምስ ኣበ ፋሬን ተሓዝ፣ ትሕዘኒ ክተውድቐኒ እንዶ። እንዳበይ ዓንዲ ገዛ ፈሪሱ ዘሎ ብግምት ስራሕ እዮም። እንተፈረሶም ተኣሰሩ ንኸ። ዚንጎ ዓሪ። በልካ እወ፣ ኖ፣ ኖ፣ ሚስቴር ናትካ ኣይኮነን። ኖ፣ ኖ፣ ሚስቴር ኣይኮነን። ኣብታ ዘረባ ግን ኣይትዛረብ ተኢሎምኻ ትኽእለሉ ኢኻ፣ እንታይ ኢልካ ክትምልሰሎም ከም ትኽእል። ሚስተረኻ ኣብ ኣፍካ እዩ። እወ፣ ኣብ ምንታይ ድዩ መሲልካ ንሱ? እወ፣ ጽቡቕ ኣለኻ እንዳ። ሕጂ ዝብለካ ዘለኹ፣ ነቲ ዝገደፍካዮ ኸኣ ፈቲኻ ኣይኮንካን። ንሱ እኮ ኢና ንብል ዘለና። ነቲ ንምሳሌ፣ ሕጂ ዚንጎሲ መሰምር ኣሎ፣ ነቲ መሰምር ክትሃርሞ ትኽእል። ሕጂ ክትሃርሞ ከለኻ ሞራል ጌርካ ኣይትሃርሞን ኢኻ። ስለ ትጠራጠር፣ እታ ማርቴሎ ምስቲ ተኣማሚኑ ዝወቕዓን ካይተኣማመነ ዝወቕዓንሲ፣ ካይተኣማመነ ዝወቕዓ ብትሪ ስለ ዘይወቕዓ ሸተት ትብል። ትስሕት መስመር። እወ፣ ትስሕት። ብርከ ፈሪ እዩ ዘሎ፣ ኖ? እምበር ዝኾነለይ። 50 ለጎም ብሓንሳብ። 50 ለጎም። 50 ክለጎም ጣዕ ተብለኻ እንታይ ኮን ይብለኒ? ተኣብየኒ። ኢድካ ምህራም እውን ኣሎ እሞ። ሕጂ እዚ ደይናትካ እያ እዚኣ ማለት እዩ። ዘይናትካ ክኸውን ይኽእል፣ ወይ ከዓ ኣይምስጢርኻን ማለት እዩ። ግን ብሓፈሽኡ ዓለምሲ ብድሆ እያ ማለት እዩ። ከይተበዳህካሲ ከምታ ዝበልካያ እኳ እንታይ ነይራ ፈትሊ ጥንግንግ ዝበለት እያ ዓለም። ፈትሊ ጥንግንግ ዝበለ እንድዩ፣ ከም ፈትሊ ብኸምኡ ጌርና እሞ ንመስሎ። ሕጂ እዛ ፈትሊ ጥንግንግ ናይ ስድራ ቤት እያ። ስድራ ቤት ድማ ህዝቢ ዓለም ንግበሮ። ሕጂ እዛ ፈትሊ ጥንግንግ ዝበለት ከከም ሞራልካ ኢኻ። ህኩይ እንድሕር ኮይኑ ቀልጢፉ ይስሕባ ትብተኽ። በታ ተበትኸት ገለ ሰርሕ። እሳ ዕድሉ ኮይና እሳ ዕድሉ ኮይና። እቲ ክስታይ ዝኾነ ከዓ ኣጋጣሚ እሳ ዘይኮነት ከዓ እቲ ንፉዕ ሰብ ከዓ እንታይ ምስካ ነዊሕ ነገር ወላ ካምቻ ክሰበለ ይሪኣ፣ ይስሕባ፣ የውፅኣ፣ የእትዋ፣ ይግምት ኣሎ ማለት እዩ። ኣየነይቲ እያ ሒዛታ ዘላ? እቲኣ ጣዕ። ሕጂ ዝበለፀ ኣጋጣሚ ህልዎ። ምሳሌ ገዛ የስርሕ። ሕጂ ንበል እዚ ድማ ኣብ ገዛ ክራይ ይነብር። ናይ ኣተሓሳስባ ጉዳይን ናይ ፃዕሪ ጉዳይ። ዕጫኻ ኮይኑስ ምስ ፃዕሪ ተተሓሓዘ እዩ። ተተሓሓዘ እዩ ማለት እዩ። ሕጂ ፃዕሪ ዕጫ ፃዕሪ ከድልያ እንዲ ግድን። መጀመርያ ዕድል ኮይኑ ዝስምዓና ምውላድ እዩ። ዕድል እኮ ምውላድ እዩ። ካልኣይ ዕድል ከዓ ምማት እዩ። ኣብ ውሽጢ ዕድልን ምውላድካ ንስኻ ድዩ እቲ ዕድል ወላ ውላድ ምውላድካ? ድሕሪ ምስ ወለድካ ምውላድ ዕድል እዩ፣ ምማት ዕድል እዩ። ግን ንዓኻ ልክዕ ከም ሰብካ ተዋሃበካ ተውህቦ ኣሎ። ፍሉይን ዘይፍሉይን፣ ኖርማልን፣ ንምሳሌ መበቆለ ስርዓተ ኣካሉ ሰብ ሓያል ኣሎ፣ ዘይደሃል ዝተውህቦ እዩ። ወላ እናፀለልካ ኣቦ ስኢኑ፣ ኣደ ስኢኑ፣ ኣብ በረንዳ ሓዲሩ፣ ብዙሓት ሰባት በዲሎሞ፣ ነዚ ኩሉ ጨዳዲዱ ሓሊፉ፣ ምናልባት ሓደ ዓቢ በዓል ሞያ ኮይኑ ዓቢ ጋራጅ ዝገብር ኣሎ። ሓደ እዚ ሕጂ መበቆለ ስርዓተ ኣካል ይብሎ። ካብቶም እንታይ ማለት እዩ? ፅዒራ እዩ ዝብል፣ ፅዒሩ በፂሑ። ካብቶም ፍሉያት ፍጥረት እዩ። ኖ፣ ኖ፣ ክበፅሕ ጥራይ ዝሃስየካ ነገር፣ ዘረባ ምሽ ሕጂ ንምሳሌ ሕዚ ንስኻ ሲ ኣቦኻ ጨናዊ ነይሩ፣ ኣቦኻ ለማኒ ነይሩ፣ ኣቦኻ ወላ ሓንቲ ይነበሮ። ንዓይ ከምዚ ኢልካ ክትዛረበኒ ዓፋፍ ረሳሕ ምስ በልካ ዝደሃል ከም ዘሎ ትፈልጣ። እቲ ኩሉ እቲ ኤነርጂ እቲ ዘሎ ሓይሊ ካብ ነፍሱ ይወርድ። ከም ዝቆርበት ምኽኽ ክብል ሽዓ ከይዱ ጽቡቕ ክሰርሕ ኣይክእልን። ከምዚ ባየ ዝሕሰብ ይብል። ንሰብ ከቃልሉ ዝተፈጥሩ ከ ኣለዉ ተፈጥሮ። ከምዚ ሰብ ምንኣስ፣ ሰብ ምቅላል፣ ገለ ሰብ ምንሻው ኣለዉ። ስለዚ ኣነ እኮ ሬሶ ከምዚ ከምዚ ገጽ ከምዚ ገጹ ከምዚ ኣቦኻ እኮ ኣነ ፈልጦ እየ። ኣብ ገዛና መጺኡ እኮ እዩ ኣዕብይኩም። ኣቦኻ ገለ ቁሩብ ኮይኑልካ እንዲ ሕጂ ካብኣኻ ከምኡ ስርሖም ኣለዉ። ንዝጓዓዙ ሰባት ይጎቱኻ መሊስካ ንቕድሚት ከይትኸይድ። ንኸይትበጽሕ ስርሖም ስለ ዝኾነ ንፉዕ ብራቮ ዘይሰብ ከምኡ ኢሉ እያ። ክልተ ርኢኻ ሕጂ። ክልተ ዘረባ ኢና ንዛረብ ዘለና። እቲ ሓደ እንታይ እዩ፣ እቲ ሓደ እንታይ እዩ? እቲ ሓደ ነቲ ጉዕዞ ኣብ ዝብጻሕ ከብጽሖ ዝምነ እዩ። ንምሳሌ ብራቮ ብራቮ ንፉዕ ንፉዕ ዘይሰብ ከምኡ ኢሉ እዩ ዝብገስ። እቲ ዘራርባ ከመይ ኢሉ ካብቲ ይርሕቕ ኣሎ። ከምኡ ኢሉ እዩ ዝብገስ። ኣጆኻ ንፉዕ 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 ብራቮ ከምኡ ኢሉ ኢኻ። ቅድሚ ሕጂ እውን ሰብ ኣብ ከብዲ ድዩ ከምኡ ጽዒሮም እዮም ረኺቦም። ሕጂ እዚ እንታይ ደሎ ደሓን ይብጻሕ። እንታይ ገበረ ሓውና እንድዩ ዝብል። ጸላኢ ኸ ከምኡ ዝጽልኦ ከም ዘይከውን ዓለም ከም ናይ ፍሉያት ሰባት ገይሩ ከዓ ዝገልጸልካ ኣሎ። እዋ እዛ ምስ ንዕቐት ትደሃል ኢኻ ሕጂ። እቲ ንዕቐት ባዕሉ ዘውር ዘሎ ካብዚ ገለ ከምዚ ምሻ ኣለካ፣ ከምዚ ንፋስ ወቕዓካ፣ ከምዚ ገለ ኣብ ውሽጥኻ ዝፈርስ ኣሎ። እዛ ኣዴኻ ለማኒት ኣቦኻ ለማኒ ፈልጠኩም ኮይና። ሕጂ እንታይ ማለት እዩ? ሕጂ ንሱ ካብቲ እቲ ዝበለ ስለምንታይ እዚ ኸ ንምንታይ እዩ? እዚ ናቱ ጋኔናዊ ኣተሓሳስባ ኣለዎ። እቲ ድማ ጽቡቕ መንፈስ ዘለዎ። ሕጂ ጽቡቕ ዘለዎ መንፈስ እንድሕር ረኺብካ ዘረባ ጥዑም ምዛረብ። እቲ ግን መንፈሱ ናይ ሰብ ጽቡቕ ዘይደሊ። ምሻል ቅድሚ ሕጂ እውን ተዛረብ ብተፈላለየ መልክዕ ኢና ንምልሶ ዘለና። ክውዳእ እውን ኣይክእልን እዩ። ሕጂ ስለ ንርስዖ እምበር ብዙሕ ሓሳብ ኣለና። ብዙሕ ሰብ ቀናእ ኣሎ። ቀናእ ሰብ ኣሎ። ሕጂ እዚ ቀናእ ሰብ ቀናእ ሕጂ ክልተ ቀናእ እንዲ ዘሎ። ሰለስተ ኣርባዕተ ዓይነት ቀናኣት ኣለዉ። ንምሳሌ? ንምሳሌ ሕጂ ኣነ ብክልተ ጥራሕ ኣነ ብብዙሕ እየ ዝፈልጦ። ኣብ ብዙሕ ገዛውቲ ስለዚ ቀናእ ናይ ምትሕብባር ኣሕዋት ቀናእ ኣሎ። ሓው ምስ ሓው ዘባእስ ቀናእ ኣሎ። ንምሳሌ ንዓኻ ፈሊጡካሲ ምስ ካልእ ሰብ ምስ ኣፋለጠካስ እቲ ካልእ ሰብ እንተፈትዩካስ ብኣነ ዘፋለጥክዎ ገለ ኢሉ። ገሊኡ ከዓ ቀናእ ከመይ ኢለ ከዓ ገሊኡ ቀናእ ምሽ ይፈትወካ። ንምንታይ ፈትዩካ ከዓ ዘይትፈልጥ። ነጊሮሞ ድዮም ጥዑይ ሰብ ኣይኮነ ገለ ኢሎሞስ 2 ወርሒ ምስ ፈተወካስ የፅንዓካ ድዩ ፈላጥ ድዩ ኮይኑ? መፅናዕቲ ወሲዱ ገለ ድዩ ወይ ሓሳዊ ዲኻ ኮይንካ ወይ የዝልቕ። ወርታይ የዝልቕ ከዓ ፅቡቕ ይፀልኣካ ወረ ከምዚ ገለ ዝገበርካዮ ሕጂ ስኻ ትጠራጠር። ኣለዉ ሰባት ከዓ ሓንቲ ከይገበርካዮም ከለካ ጅብል ሰብ ፈቲካ ኢሎምስ ይፀልኡኻ። ሰብ ፈቲካ ኣነ እንዶ ክነግረካ ኣብ ኣስመራ ዘጋጥመና ነገር ገሊኦም ኣለዉ ምሽ ይካትዑኻ ኣብ ክውንነት ተመርኪስካ እንድሕር ክውንነት ኣይኣምኑን እዮም ንሳቶም። ወይ ንምሳሌ ሲ ኣቦይ ወላድየ እዩ ኣነ ኣቦይ ሲ ወላድየ እዩ ግን ኣቦይ ዘይናቱ እየ ኣይቦን ኣቦይ እዩ የኽብሮ እየ ብሽሙ እየ ዝፅዋዕ። እዚ ባህሊ እዩ ናይ ባህሊ ናይ ዓለም ክኸውን ይኽእል በላ ምስልምና ኣቦስ ኣቦ ወላዲ እዩ ክብር ኣሎ ግን ኣቦይ ጌግኡ ይነግር። እዚኦም ሕጂ እንታይ ብሉካ ምስካ እቲ ጌግኡ ምንጋርሲ ስነ ፍልጠት እዩ ኖ ኣቦይሲ ልክዕ ኣቦይ እዩ ወላዲ እዩ ገለ ኣቦይ ግን ኣጋጣሚ ኮይኑ ኣየምሃረንን ኣቦይ ኣጋጣሚ ኮይኑ ነደይ ፈቲሕዋ ገለ ተልካ እንታይ ብሉካ መን ከብድኻ ረጊፅኳ ብሉካ መዓስ ረጊፅኳ ኮይኑ ዝኾነ እንዳልካ ዝዛረብ ሰብ ካልእ ካይብደል ዕላል ዕላል ኣምፅኦ ዕላል ዕላል እንድሕር ተደጋጊሙ እወ እንታይ ደኣ ሓራይ ንምሳሌ ኣነ ክብለካ ኣብኣ ከይትምለስ ኣብታ ናይ ስድራ ኣነ እኳ ዝብለካ ዘለኹ ዝተውዕለለይ እሞ ኣነሲ ይብለካ ኣለኹ ኣቦይ ዝኾነ ነገር ምግላፅ ነውሪ እዩ። ሓንሳብ ክልተ ግዜ ግን ኩሉ ግዜ ክትገልፆ ክትነብር ግን ነውሪ እዩ። ኣነ እኮ ንምምሕያሽ ኢለ ዝዛረቦ እዩ። ምናልባት ኣነ ጉጉይ ይኸውን ሕጂ እኮ ምለስ ኣለኹ። ምናልባት በዚ ናትኩም ኣተሓሳስባ ዝያዳ ካባና ንነብስኻ ካብ ግቡእ ንላዕሊ ምትሓት ሕራይ ኣትሕታ ንነብስኻ ኣነ ከምኡ ስድራ ይበደልዮኒ ትብል ቋንቋ ሕጂ ዘይተድሊ ኣነ እኮ ፍጥረተይ ኣይኮንኩን ትሑት ዝብል ዘለኹ ኣነሲ ግቡእ ኣይረኸብኩን ማለተይ እቲ ግቡእ ሕጂ ይደልዮ ኣለኹ ማለት ዘይኮነ ከምኡ ገይሩ ሰብ ኣይዕበ ከምኡ ገይሩ ኣይጠላልም ማለት ኣይረድ ይተዓባብያ ኣይረድ ኖ ኖ ኣይረድ ኢልካ ምባል ኣይረድ ተኾይኑ ደኣ ሱቕ ዘይንብል። ክሓተካ ክቡራት ተዓዘብትና እዚ ኢባሾ እዩ። ዕላል ምስ ወዲ ጀበሊ ኣይውዳእን እዩ። ክንቅፅለሉ ኢና። በታ ናይ ብቐዳማይ መሰረት ኣብ ገዛ ንራኸብ ኢልናዮ ንዓባ ኢልና ኢና መምፂናዮ። ኣብዚኣ ንሰናበቶ ኣለና። ክሳብ ሽዑ ግን ንሰመረ ሲኔማ ላይክ፣ ሼር፣ ሳብስክራይብ ኣይትጋደፉና። ፍቕሪ፣ ሰላም፣ ጥዕና። ኢባኤ ካብ ኣስመራ። Come on.